ሰላምታና ተቐበሉ። ፈነወ ኤሪ ቲቪ ምክትታል ትርከቡ ዝኸበርኩም ተዓዘብትና ከመይ ትውዕሉ? ንሎሚ ሶኒ 16 ታሕሳስ ፍርቂ መዓልቲ ፈረቓን ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ኣዲብ ዓብዴ። ፈለማ ኣርእስተ ዜና። ሃማመተኤ ዞባ ማእከል ምብራኽ ዓቕምታት መንእሰያት ብዝለዓለ ከም ዝቕጽሎ ገሊጹ። ነበርቲ ፊሸይ ምራራ ማሕበራዊ ኣገልግሎታት ንምዕባል ኣበርቲዖም ከም ዝሰርሑ ኣረጋጊጾም። ኣዛዚ ፖሊስ ዞባ ማእከል ተራ ሕብረተሰብ ኣብ ምክልኻል ገበን ክዓዝዝ ጸዊዑ። ኣብ ዜናታት ወጻኢ፣ ቡርኪና ፋሶ፣ ማልን ኒጀርን ናብ ኢኮዋስ ክምለሳ ዳግማይ ጻውዒት ቀሪብለን። ኣሜሪካ ኣብ ልዕሊ ኪባን ቬኔዙላን ኣጽኒዓቶ ዘላ እገዳ ክተልዕሎ ሃገራት ላቲን ኣሜሪካን ካሪብያንን ጸዊዐን። እስራኤል ህላዊኣ ኣብ ሮራታት ጎላን ከተስፍሖ ምዃና ቀዳማይ ሚኒስተር ቤንያሚን ኔታንያሁ ሓቢሩ። ዝርዝር ዜና። ጨንፈር ሃገራዊ ማሕበር መንእሰያትን ተምሃሮን ኤርትራ ዞባ ማእከል ኣብ 2024 ኣብ ምብራኽ ዓቕምታት መንእሰያት ዘካየዶ ጻዕሪ ዝምስገን ውጽኢት ከም ዝረኸብሉ ብ14 ታሕሳስ ኣብ ዝገበሮ ገምጋም ገሊጹ። መደባት ምንቃሕን ምውዳብን መንእሰያት ብምሕያል ኣብ 2025 ዝሓሸ ስራሕ ንምዕማም፣ ከምኡ እውን ናብ ውዳበ መንእሰያት ሰራሕተኛታት ዝያዳ ኣተኩሮ ንምግባር መደብ ከም ዘሎ ሓላፊ እቲ ጨንፈር ኣቶ ሳምሶም ክፍለ ሓቢሩ። መሰረት ዝቐረበ ጸብጻብ፣ 2153 ደቂ ኣንስትዮ ዝርከብኦም 3460 መንእሰያት ስልጠና ማሕበራዊ ስነ ፍልጠት ከም ዝቐሰሙ፣ ኣብ ሃገራዊ ምርመራ ሻምናይ ክፍሊ ብሉጽ ነጥቢ ዘመዝገቡ 165 ተምሃሮ ድማ ሽልማት ፌቶራሪ ከም ተዓደሉ በሪሁ። ብዘይካዚ፣ ማሕበረ ቁጠባዊ ጸገማት ዘለዎም 172 መንእሰያት ብምልላይ፣ ብምርባሕ ንህብን ደርሆን፣ ስነ ጽባቐ ጸጉሪ ርእሲ፣ ኣከሻሽና መግቢ፣ ከምኡ እውን ጽገና ሞቶረ ማይ ከም ዝሰልጠኑ ብዝርዝር ቀሪቡ። ኣብ ማእከላይ ቤት ጽሕፈት ሃገራዊ ማሕበር መንእሰያትን ተምሃሮን ኤርትራ ሓላፊት ምክትታል ዞባታት ወይዘሪት ሄለን ኣሚነ ድማ፣ ኣብ መንእሰያት ወፍሪ ምስ ዝግበር ዝድለ ፍረ ክርከብ ስለ ዝከኣል፣ ውህደት መሻርኽቲ ኣካላት ክዓዝዝ ኣዘኻኺራ። ዋና ኣካያዲ ስራሕ ምምሕዳር ዞባ ማእከል ኣቶ ዘርኢት ተወልደብርሃን ኣብ ዝሃቦ መዛዘሚ ቃል፣ ኣገዳስነት ሽማግለ ኣዕሩኽ መንእሰያት ልዑል ስለ ዝኾነ፣ ኣብተን ዘይብለን ንኡስ ዞባታት ክቐውም ተላብዩ። ነበርቲ ምምሕዳር ከባቢ ፊሸይ ምራራ ንኡስ ዞባ ጊንዳዕ ዝረኽብዎ ዘለዉ ማሕበራዊ ኣገልግሎታት ንምስፋሕን ንምዕባልን ኣበርቲዖም ከም ዝሰርሑ ኣረጋጊጾም። ንሳቶም ንኤሪና ኣብ ዝሃብዎ ሓበሬታ፣ ጎኒ ጎኒ እቲ ብመንግስቲ ዝካየድ መደባት ኣብ ምጽራግ ጽርግያታት፣ ምዕቃብ ማይን ሓመድን፣ ሓለዋ ሕሩም ሃገራዊ ሕዛእትን ምስሳን እንስሳ ዘገዳምን ዝጀመርዎ ንጥፈታት ውጽኢቱ እናሓጎሶም ብምምጽኡ፣ ንዝሓሸ ረብሓን ተጠቃምነትን ከም ዝቕጽሉ ኣረዲኦም። ግዝያዊ ኣመሓዳሪ እቲ ምምሕዳር ከባቢ ኣቶ ተኪኤ ኣሚነ ብግድኡ፣ መዓልታዊ ብተሳትፎ 250 ነበርቲ ዘካየድዎ ልምዓታዊ ወፍራታት ብዝሓየለ ኣወዳድባ ከም ዝቕጽል ብምንጻር፣ ብፍላይ ካብ ውሽጢ ዓዲ ክሳብ ጸሊም ጽርግያ ዘሎ ናይ 22 ኪሎ ሜትር ናይ ሓመድ ጽርግያ ኣብ ወቕቲ ክራማት መዓልታዊ ጽገና ስለ ዝሓትት ናይ ማሽነሪ ደገፍ ከም ዘድልዮም ኣዘኻኺሩ። ኣዛዚ ፖሊስ ዞባ ማእከል ሌተናል ኮሎኔል ግርማይ ገብረሚካኤል ብ14 ታሕሳስ ንነበርቲ ንኡስ ዞባ ሰረጀቓ ኣብ ዝገበሮ ሰሚናር፣ ተራ ሕብረተሰብ ኣብ ምክልኻል ገበናትን ሓደጋታትን ወሳኒ ስለ ዝኾነ ክዓዝዝ ጸዊዑ። ኣብ ቀዳሞት ትሽዓተ ኣዋርሕ ናይዚ ዓመት ብደረጃ ዞባ ብዛዕባ ዝተመዝገበ ገበናትን ሓደጋታትን ኣብ ዘቕረቦ ጸብጻብ ሌተናል ኮሎኔል ግርማይ፣ ገበናት 1799፣ ምድላት ድማ 6188 ከም ዝነበረ ኣብሪሁ። ንሓደጋታት ተሽከርከርትን ሳዕቤናቱን ብዝምልከት ድማ፣ ኣብ ገጠርን ከተማን ብዘጋጠመ 2033 ሓደጋታት፣ 18 ሰባት ክሞቱ እንከለዉ፣ 497 ከቢድን ቀሊልን ኣካላዊ ጉድኣት ከም ዝወረዶም፣ ኣብ ልዕሊ ንብረት ድማ 16.6 ሚልዮን ናቕፋ ዝግመት ዕንወት ከም ዝወረደ ኣነጺሩ። እቲ ቀንዲ ጠንቂ መምርሒ ፍቓድ ዘይብልካ መኪና ምዝዋር፣ መስተ ሰቲኻ ምምራሕ፣ ክቱር ናህሪ፣ ቀዳምነት ዘይምሃብን ሸለልትነትን ከም ዘጠቓልል ድማ ገሊጹ። ኣመሓዳሪ ንኡስ ዞባ ሰረጀቓ ኣቶ ክፍለማርያም ገብረመስቀል ብወገኑ፣ ፖሊስ ብዘይ ምትሕብባር ሕብረተሰብ ውጽኢታዊ ስራሕ ክዓምም ከም ዘይከኣል ብምጥቃስ፣ ስድራ ቤታት ኣብ ውሽጠን ዘካይድኦ ምብህሃል ከሐይላ ተማሕጺኑ። ተሳተፍቲ ብወገኖም፣ ፖሊሳዊ ጎስጓሳት ብዝሰፍሐ መልክዑ ክቕጽል ተላብዮም። ጨንፈር ማሕበር ወለንታውያን ለገስቲ ደም ዞባ ደቡባዊ ቀይሕ ባሕሪ ውዳቤኡ ምስፋሕ መጠን ዝልገስ ደም ክብ ንምባል ይሰርሕ ኣሎ። ኣቦ ወንበርቲ ጨንፈር ኣቶ ዑስማን ዓብደልቃድር ኣብ ጢዖ ንኡስ ዞባ ኣርዓታ ኣብ ዝገበሮ ኣኼባ፣ ብዝትካእ ደም ዘይትካእ ህይወት ንምድሓን ብዝካየድ ዘሎ ጻዕሪ ኣብቲ ዞባ ንዝነበረ ስድራ ቤታዊ ልግሲ ደም ብወለንታዊ ንምትካእ ዘተባብዕ ስራሕ ከም ተዓመ ገሊጹ። ኣብ ከተማ ዓሰብ ተሓጺሩ ዘሎ ንጥፈታት ማሕበር ናብ ካልእ ንኡስ ዞባታት ንምስፍሑ እውን ይስራሕ ከም ዘሎ ዝጠቐሰ ኣቶ ዑስማን፣ ነፍሲ ወከፍ ዜጋ ዓይነት ደሙ ክፈልጥ በቲ ሓደ፣ ጥዕናዊ ዓቕሚ ልግሲ ደም ንምስራጽ ድማ በቲ ካልእ መደብ ከም ዘሎ ኣብሪሁ። ኣብቲ ኣጋጣሚ ኣገዳስነት ልግሲ ደም ዝምልከት ጥዕናዊ ኣስተምህሮ ብሞያውያን ክወሃብ እንከሎ፣ ኣብቲ ንኡስ ዞባ ንዝካየድ ንጥፈታት ማሕበር እትመርሕ ኣካያዲት ኣካል ተመሪጻ። ኣብ ዞባ ማእከል ኣብ ሃገራዊ መርመራ ሻምናይ ክፍሊ ዓመተ ትምህርቲ 2023-2024 ብሉጽ ውጽኢት ዘመዝገቡ 68 ተምሃሮ ትማሊ 15 ታሕሳስ ብደረጃ ንኡስ ዞባ ተሸሊሞም። እቶም ንሽልማት ዝበቕዑ ተምሃሮ 90ን ልዕሊኡን ነጥቢ ዘመዝገቡ ምዃኖም ዝሓበረ ሓላፊ ቤት ጽሕፈት ትምህርቲ ሰሜናዊ ምብራቕ መምህር ቴድሮስ ኣብርሃም፣ እቲ ሽልማት ኣብ ናይ ካልኣይ ደረጃ ትምህርቶም ዝለዓለ ብቕዓት ንክቕጽሉ ድርኺት ከም ዝፈጥረሎም ገሊጹ። ብደረጃ ንኡስ ዞባ ካብ ዝተሳተፉ 1764 ተምሃሮ እቶም 63.4 ሚእታዊት ከም ዝሓለፉ ጠቒሱ ድማ፣ እዚ ዘዛኒ ክኸውን ስለ ዘይግባእ ተምሃሮ፣ መምህራንን ወለድን ብዝለዓለ ውህደት ክሰርሑ ከም ዘድሊ ኣገንዚቡ። ኣብ ጨንፈር ትምህርቲ ዞባ ማእከል ሓላፊ ኣሃዱ መሰረታዊ ትምህርቲ መምህር ሰርጹ ተኽላይ ድማ፣ እቲ ናይ ምሽላም መደብ ንዕዉታት ምትብባዕ ኣብቶም ካልኦት ቅዱስ ቅንኢ ንምሕዳር ከም ዝኾነ ኣብሪሁ። ኣብ ተመሳሳሊ ዕለት ኣብ ዓዲ ሽማግለ ንኡስ ዞባ በሪኽ ትርከብ ቤት ትምህርቲ ማእከላይ ደረጃ ኣፍራይት ካብ 75 ክሳብ 94 ነጥቢ ንዘመዝገቡ 13 ደቂ ኣንስትዮ ዝርከብኦም 16 ተምሃሮኣ ሸሊማ። ርእሰ መምህር እታ ቤት ትምህርቲ መምህር ኢሳያስ መንግስቱ ኣብ ዘስምዖ ቃል፣ እቲ ንፈለማ እዋን ዝተዓደለ ሽልማት ኣብ መጻኢ ብስሩዕ ከም ዝቕጽል ገሊጹ ኣሎ። ዝኸበርኩም ተዓዘብቲ፣ ዝስዕብ ዜናታት ወጻኢ ደጊምና ንምክትታልኩም ብኽብሪ ንዕድም። ቡርኪና ፋሶ፣ ማሊን ኒጀርን ኣባልነተን ካብ ቁጠባዊ ውድብ ሃገራት ምዕራብ ኣፍሪቃ ማለት ኢኮዋስ ንምስሓብ ዝወሰደኦ ስጉምቲ ዳግመ ግምት ክገብራሉ እቲ ውድብ ደጊሙ ጸዊዑ። እዚ ዝተገልጸ መራሕቲ ሃገራት ናይቲ ውድብ 15 ታሕሳስ ኣብ ናይጀርያ ኣብ ዘካየዶ መበል 66 ዓመታዊ ዋዕላ እዩ። ሰለስቲአን ሃገራት ዝወሰደኦ ናይ ምስሓብ ስጉምቲ ንቁጠባውን ፖለቲካውን ጽልዋ ናይቲ ዞባ ውድብ ዝሃሲ ምዃኑ ዝገለጹ እቶም መራሕቲ፣ ዳግማይ ክምለሳ እቲ ማዕጾ ክፉት ምዃኑ ኣፍሊጦም። እተን ሃገራት ፖሊሲታት ናይቲ ዞባ ውድብ ከም ዘይዓገባ ብምጥቃስ ኣባልነተን ኣብ ፈለማ ናይዚ ዓመት እዚ ከም ዝሰሓባ ይዝከር። ቁጠባዊ ውድብ ሃገራት ምዕራብ ኣፍሪቃ ኣብ ቡርኪና ፋሶ፣ ኒጀርን ማልን ድሕሪ ዝተኻየደ ዕልዋ ኣብ ልዕሊአን ቁጠባዊ እገዳ ከም ዝወሰነ ዝፍለጥ እዩ። ግዳማዊ ምትእትታው ዝቃወማ ዘለዋ ቡርኪና ፋሶ፣ ኒጀርን ማልን ሽበራ ንምቅላስ ወተሃደራዊ ኪዳን ኣቒመን ምህላወን ይግለጽ። ቁጠባዊ ውድብ ሃገራት ምዕራብ ኣፍሪቃ ፖለቲካውን ቁጠባውን ውህደት ኣባል ሃገራት ንምርግጋጽ ኣብ 1975 ከም ዝቖመ እንተኾነ ግና ንዕላምኡ ዝበቅዕ ንጥፈታት ክዓዪ ከም ዘይጸንሐ እዩ ዝውቀስ። ኣሜሪካ ኣብ ልዕሊ ኪባን ቬኔዙላን ኣጽኒዓቶ ዘላ በይናዊ እገዳታት ክተልዕሎ ሃገራት ላቲን ኣሜሪካን ካሪብያንን ጸዊዐን። መራሕቲ ናይተን ሃገራት ብ15 ታሕሳስ ኣብ ቬኔዙላ ኣብ ዘካየድዎ ርክብ፣ እቲ እገዳ ኣብ ልዕሊ ህዝብታት ክልቲኤን ሃገራት ከቢድ ቁጠባዊ ተጽዕኖ ፈጢሩ ከም ዘሎ ብምሕባር፣ ኣሜሪካ ንምልዓሉ ስጉምቲ ክትወስድ ኣዘኻኺሮም። እቲ ስጉምቲ ኣብ ልዕሊ ክልቲኤን ሃገራት ጥራይ ዘይኮነ፣ ኣብቲ ዞባ ኣሉታዊ ጽልዋ ኣኸቲሉ ከም ዘሎ ብምጥቃስ ከኣ፣ ብሓባር ክምከት ከም ዝግባእ ኣረዲኦም። መንግስቲ ኣሜሪካ ካብ 1960ታት ኣብ ልዕሊ ኪባ ኣጽኒዕዎ ብዘሎ እገዳ፣ ኣብ ልዕሊ እታ ሃገር ኣስታት 900 ቢልዮን ዶላር ዝግመት ቁጠባዊ ክሳራታት ከም ዝወረደ ጸብጻባት የረድኡ። ኣሜሪካ እቲ እገዳ ክለዓል ሓፈሻዊ ባይቶ ውድብ ሕቡራት ሃገራት ከቕርቦ ንጸንሐ እማመታት ክትዓግት ምጽንሓ ዝፍለጥ እዩ። ብዘይካዚ፣ መንግስቲ ኣሜሪካ ኣብ ልዕሊ ቬኔዙላ ኣጽኒዕዎ ዘሎ በይናዊ እገዳታት ልዕሊ 700 ቢልዮን ዶላር ቁጠባዊ ክሳራታት ወሪዱ ኣሎ። እስራኤል ህላዊኣ ኣብ ሮራታት ጎላን ከተስፍሖ ምዃና ቀዳማይ ሚኒስተር ቤንያሚን ኔታንያሁ ሓቢሩ። ከም ኣካል ናይቲ መደብ፣ ኣብቲ ግዝኣት ሶርያ ዝኾነ ቦታ ናይ ዝነብሩ እስራኤላውያን ቁጽሪ ብዕጽፊ ክዓቢ ምዃኑ ቀዳማይ ሚኒስተር ኔታንያሁ ኣነጺሩ። እስራኤል ንሮራታት ጎላን ኣብ 1967 ብውግእ ጎቢጣ ከም ዝሓዘቶ ኣይርሳዕን። እስራኤል ናብቲ ካብ ወታደራዊ ህላወ ነጻ ዝኾነን ውድብ ሕቡራት ሃገራት ዝከታተሎን ክፋል ሮራታት ጎላን ተወሳኺ ወታደራዊ ኣሃዱ ከም ዝለኣኸት ይፍለጥ። ውድብ ሕቡራት ሃገራት ነቲ እስራኤል ተካይዶ ዘላ ምስፍሕፋሕ ካብ ምቅዋም ሓሊፉ ዛጊት ስጉምቲ ኣይወሰደን ዘሎ። እስራኤል ኣብ ምዕራባዊ ገማግም ናይ ፍልስጤም እውን ተመሳሳሊ ጎበጣ ተካይድ ከም ዘላ ዝጠቐሱ ጸብጻባት፣ ኣብቲ ቦታ ልዕሊ 700,000 ዜጋታታ ኣስፊራ ምህላዋ የረድኡ። ኣሜሪካ ንባይቶ ጸጥታ ውድብ ሕቡራት ሃገራት ሓላፍነታዊ ውሳኔታት ከየሕልፍ ኣልሚሳቶ ከም ዘላ ሩስያ ወቒሳ። እቲ ባይቶ ወታደራውን ጸጥታውን ተጻብኦታት ንምግታእ ንዘሕልፎ ውሳኔታት ብናይ ቆፍ መሰል ኣሜሪካ ክዕገት ምጽንሑ፣ እዚ ድማ ኣህጉራዊ ተርኡ ከይጻወት ምሕንቆ ኮይኑ ከም ዘሎ መንግስቲ ሩስያ ኣነጺሩ። ባይቶ ጸጥታ ኣብ ወሽመጥ ቃዛ ምቁራጽ ተኹሲ ክግበር ከሕልፎ ንጸንሐ ተደጋጋሚ ውሳኔታት ኣሜሪካ ረብሓታታ ንምዕቃብ ከም ዝኾለፈቶ ዝዝከር እዩ። እዚ ተደጋጋሚ ናይ ምዕጋት ስጉምቲ እቲ ባይቶ መሰረታዊ ዳግመ ህዳሴ ከም ዘድልዮ ዘነጽር ምዃኑ ክኢላታት ይጠቕሱ። ባይቶ ጸጥታ ንኹለን ሃገራት ብዝውክል መዳይ ክሕደስ ዝጠልብ ጻውዒታት ካብ ሓያሎ ወገናት ክቐርብ ጸኒሑ ኣሎ። ህዝባዊት ሪፓብሊክ ቻይናን ፈረንሳን ኣብ ምድንፋዕ ሽርክነታዊ ዝምድናታት ዘተኮረ ናይ ላዕለዎት ሰብ መዚ ርክብ ኣካይደን። ኣብቲ ብ14 ታሕሳስ ኣብ ከተማ ቤጂንግ ዝተኻየደ ዝርርብ፣ ክልቲአን ሃገራት ኣብ ምዕባል ንግድን ምምካት ክሊማዊ ለውጥን ድኽነትን ዝርከቡ ሓያሎ ጽላታት ክተሓጋገዛ ምዃነን ኣፍሊጠን። ህዝባዊት ሪፓብሊክ ቻይና ምስ ፈረንሳ ብማዕረ ዘርብሕ ንግዳዊ ዝምድናታት ክህልዋ ከም ትደልን ከም ትሰርሓሉን ክትገልጽ እንከላ፣ ፈረንሳ እውን ንተበግሶ ቻይና ዘለዋ ደገፍን ተቐባልነትን ኣረጋጊጻ። ንፖሊሲ ሓንቲ ቻይና ዘለዋ መርገጺ ዘነጸረት ፈረንሳ፣ ኣብ መንጎ ቻይናን ኤውሮጳን ዘሎ ንግዳውን ፖለቲካውን ፍልልያት ንምጽባብ ከም ትሰርሕ ኣረዲኣ። ኤውሮጳዊ ሕብረት ኣብ ልዕሊ ብኤሌክትሪክ ዝንቀሳቐሳ ተሽከርከርቲ ቻይና ድሕሪ ዝገበሮ ወሰኽ ቀረጽ፣ ኣብ መንጎ ክልቲኦም ወገናት ንግዳዊ ዘይምቅዳው ተፈጢሩ ከም ዘሎ ይፍለጥ። ኣብ ደሴታዊት ዞባ ማዮተ ናይ ፈረንሳ ኣብ ዝተኸስተ ሓደጋ ህቦብላ ሰብኣውን ንዋታውን ክሳራታት ወሪዱ። መሰረት ሓበሬታ ሰብ መዚ ፈረንሳ፣ በቲ ሓደጋ ዛጊት 14 ሰባት ክሞቱ እንከለዉ፣ ኣስታት 250 ድማ ቆሲሎም። ብዙሓት ካልኦት ደሃዮም ጠፊኡ ስለ ዘሎ፣ ቁጽሪ ሙታት መሊሱ ክውስኽ ከም ዝኽእል ግምታት ኣሎ። ኣብ ትሕቲ ቅርጺ ናይታ ደሴት ከቢድ ዕንወት ስለ ዝወረደ፣ ኣሽሓት ነበርታ ከም ተመዛበሉ ዝጠቐሰ መንግስቲ ፈረንሳ፣ ንምርድኦም ሄሊኮፕተራት ዘጠቓለለ ኣሃዱ ስርሒት ምድሓን ህይወት ልኢኹ ኣሎ። እቲ ዝናብ ዝተሓወሶ ህቦብላ፣ ኣብ ውሽጢ ሓደ ዘመን ኣብታ ደሴት ካብ ዝተኸስተ ተመሳሳሊ ሓደጋ እቲ ዝዓበየ ክሳራ ዘውረደ ምዃኑ ጸብጻባት ሓቢሮም። እዚ ከምዚ ኢሉ እንከሎ፣ እቲ ሓደጋ ናብ ገማግም ዞባ ደቡባዊ ኣፍሪቃ ከም ዝለሓመን ኣብ ሞዛምቢክን ማዳጋስካርን ንዋታዊ ዕንወት ከም ዘውረደን ይግለጽ ኣሎ። ዜናታት ንምዝዛም ኣርእስታት ዜና ክደግመልኩም። ሃማመተኤ ዞባ ማእከል ምብራኽ ዓቕምታት መንእሰያት ብዝለዓለ ከም ዝቕጽሎ ገሊጹ። ነበርቲ ሪሸይ ምራራ ማሕበራዊ ኣገልግሎታት ንምምዕባል ኣበርቲዖም ከም ዝሰርሑ ኣረጋጊጾም። ኣዛዚ ፖሊስ ዞባ ማእከል ተራ ሕብረተሰብ ኣብ ምክልኻል ገበን ክዓዝዝ ጸዊዑ። ቡርኪና ፋሶ፣ ማልን ኒጀርን ናብ ኢኮዋስ ክምለሳ ዳግማይ ጻውዒት ቀሪቡለን። ኣሜሪካ ኣብ ልዕሊ ኪባን ቬኔዙዌላን ኣጽኒዓቶ ዘላ እገዳ ክተልዕሎ ሃገራት ላቲን ኣሜሪካን ካሪብያንን ጸዊዐን። እስራኤል ህላዌኣ ኣብ ሮራታት ጎላን ከተስፍሖ ምዃና ቀዳማይ ሚኒስተር ቤንያሚን ኔታንያሁ ሓቢሩ። ባርከ ዝኸርኩም ተዓዘብቲ፣ ሓፈሻዊ ዜናታት ኣብ ዝተዛዚሙ ኣሎ። ስለምክትታልኩም ነመስግን። ምስ ተረፈ መደባትና ንሓድገኩም። ብወገንና ብሩኽ መዓልቲ።